سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا نخسر النهار سينما سمرة عزو سلامتنا أبزز لخمو نابخاتكم يبصح كبرات تخطاتلتنا نايلوم زيناتات سبورت إنه يسعب نملؤ مكتتالكم بأخبارات نعدم عبسيني ما سمرت أطعم وزنك نقولي وعاما كوميدي دراما ملالات وزاتات سبورت في الميتا ኤርትራውያን ተቀዳደምቲ ኣብ ውድድራት ኢጣልያ ዝምስገኑ ውጽኢታ መዝጊቦም ብሰንበት 7 መጋቢት ኣብ ኢጣልያ ኤርትራውያን ተቀዳደምቲ ዝተሳተፉ ውድድራት ተሰላሲሉ ነይሩ ኣብቲ ንዝኽሪ ማውሮ ዲኑቺ ዝተኻየደ ብትሮፊዮ ፒዜሪያ ሬስቶራንት ዋምፔን ዝፍለጥ ናይ ሓደ መዓልቲ ውድድር ፕሮፌሽናል ተቀዳዳማይ ሄኖክ ሙሉእ ብርሃን ዝናኣድ ብቕዓት ብምንጽብራቕ መበል ሻምናይ ደረጃ ሒዙ ውድድሩ ከም ዝዛዘመ ተሓቢሩ ኣብ ካልእ ተመሳሳሊ ውድድር ኣብ ኢጣልያ 5 ኤርትራውያን ተቀዳደምቲ ብሽክለታ መምስክለ ለባቶም ኣብ ዝተሳተፉሉ ቢጂፒ ኢንዳስትሪ አርቲጂናቶ ዝጽዋዕ ናይ ሓደ መዓልቲ ውድድር ድማ ናትናኤል ተስፋጽዮን መበል 12 ቢንያም ግርማይ መበል 16 መርሃው ቅዱስ ከኣ መበል 28 ተርታ ሒዞም ጸወቶም ከም ዝዛዘሙ ተሓቢሩ ኣብቲ 193.4 ኪሎሜትር ርሕቀት ዝሸፈነ ውድድር ተቀዳደምቲ ኣማኑኤል ገብረ እግዚአብሔርን ያዕቆብ ደበሳይነቱ ውድድር ከም ዘይዛዘሙ ክፍለጥ እንከሎ ኣብቲ ኣስታት 270 ተቀዳደምቲ ዝተረኽቦ ውድድር ናትናኤል ተስፋጽዮን ቢንያም ግርማይን መርሃው ቅዱስን ዘርአይ ወዱሙ ዓወት በቀሊል ዘይጥመት ውጽኢት እዩ ዝሓለፈ ሰሙንና ወርሕ ለካቲትና ብዝተኻየደ ተመሳሳሊ ናይ ሓደ መዓልቲ ውድድራት ኤርትራውያን ተቀዳደምቲ ድሙቕ ዓወት ምንጽብራቆም ኣብ እዋኑ ዝተገልጸ ኮይኑ ብፍላይ ምስ ኢጣልያዊት ጋንታ ዴልኮ ተሰሊፉ ዘሎ ቢንያም ግርማይ ናይ ብሓቂ ዝናኣድ ዓወታት ከም ዘመዝገበ ኣይርስዕን ብኻልእ ወገን ምስ ክለብ ቴራንጋኖ ዝጻወት ዘሎ ፕሮፌሽናል ተቀዳዳማይ መትከል ኢዮብ ብሰንበት ኣብ ቱርኪ ኣብ ዘካይዶ ብግራንድ ፕሪክስ ጉንደጉ ምስ ዝጽዋዕ ናይ ሓደ መዓልቲ ውድድር ምስ ወዲ ጋንቱ ካርሎስ ኬንቴሮ ቀዳማይን ካልኣይን ኮይኖም ውድድሮም ብምዝዛም ድሙቕ ዓወት ከም ዝተጎናጸፉ ተሓቢሩ ወዲ 28 ዓመት መትከል ኢዮብ ቅድሚ ምዛሕ ሕጂ ዝጻወታ ዘሎ ጋንታ ምጽምባሩ ንኽልተ ዓመታት ዝኸውን ምስ ጋንታ ዳይሜንሽን ዳታ ናይ ኩቤካ ተጻዊት እዩ እዚ ከምዚ ኢሉ እንከሎ ኣብ ውድድር ኩዕሶ እግሪ ላሊጋ እስጳኛ ምስ ክለብ ሪያል ሶሴዳድ ከመጥቃዓይ ኮይኑ ዝጻወት ዘሎ ኤርትራዊ መበቆል ዘለዎ ሽወደናዊ ኣሌክሳንደር ኢሳቅ ኣብቲ ትማሊ ሰንበት ክለቡ ኣንጻር ክለብ ሌቫንተ ገጢማ ሓደ ባዶ ዝተዓወተትሉ ግጥም ዝናኣድ ምንቅስቓሳት ከም ዘርአየን ክለቡ ተዓዊታ 5 ደረጃ ክትዕቅብን ልዑል ኣበርክቶ ከም ዝገበረ ተሓቢሩ ኣብ 2019 ብ10 ሚልዮን ፓውንድ ካብ ጀርመናዊት ክለብ ቦሩሲያ ዶርትመንድ ናብ እስጳኛዊት ሪያል ሶሴዳድ ዝተሸጠ ኣሌክሳንደር ብቕዓቱ ብምሕያል ኣብ ክለቡ ኣከታቲሉ ተመዝጊቡ ንዝጸንሐ ክብረ ወሰን ሸቶ ከም ዝተመዓራረዮን ጠመተ ሓያለ ክለባት ኤውሮጳ ክረክብን ከም ዝሓገዘን ይፍለጥ ብብቕዓቱ ዝተደነቐ ፊፋ እውን ኣሌክሳንደር ምስቶም 21 ናይ መጻእ ከዋኽብቲ ኩዕሶ እግሪ ዝበሎም ከም ዝረቕሖ ይዝከር ባርሴሎና ምስ ሓድሽ ፕሬዝደንት ናብ ሓድሽ ተስፋ بزي بريزيدنت كتقعد صنحت كلب بارسلونا دحر نوح مقربات بسنبت 7 مقابيت كساب 2026 زمرحه حدش بريزيدنت مريصام ابتن مبل 14 غزي استقانع مرجاء تقدمو بريزيدنت كلب زنبرن كعوتي እና ተባህለ ትጽቢት ክግበረሉ ጽንሕን እስጳኛዊ ጆን ላፖርታዮ 54.28 ሚእታዊ ድምጽ ብምርካብ ንመቐና አንቱ ቪክቶር ፎንትን ቶኒ ፍሬክሲያን ሲዒርዎም ተዓዊት ዘሎም ፕሬዝደንት ምርጫ ክለብ ባርሴሎና 24 ጥር ክካየድ እኳ ተወጢኑ ተነበረ ብሰንኪ ደግስ ለብዕ ኮሮናዩ ናብቲ ማል ሰንበት ተሰጋጊሩ ምምራጽ ፕሬዝደንት ነታጋንታ ሓድሽ ተስፋ ዝህብ ክኸውን ትጽቢት ብዙሓት ወገናት ኮይኑሎም እንተ ተመሪጽን ሜስ ኣብ ባርሳ ከጽንሖም ሙሉ ርእሰ ተኣማንነት አለን እናበለ ኣብ ምርጫ ንኽዕወት ክጉስጉዝ ዝጸንሐ ላፖርታውን ቀዳማይ ዕማሙነት መትን ባርሳ ክብል ዝገለጾ ሜስ ውዕሉ ከም ዝሐድስ ምግባር ከም ዝኾነ ድሕርቲ ምርጫ መሊሱ ኣስሚሩሎም ኣብቲ ኣብ 6 ቦታታት ብፖስታ ዝተኻየደ ምርጫ ካብቶም ልዕሊ 30,000 ድምጾም ዝሃቡ ኣባላት ታክለብ ቪክቶር ፎንት 29.99 ሚእታዊት ብምርካብ ካልኣይ ደረጃ ክሕዝን ከሎ ቶኒ ፍሬክሳ ድማ 8.58 ሚእታዊት ድምጽ ብምህላል ሳልሳይ ደረጃ ከም ዝሓዘ ተፈሊጡ ኣብ ንጥፈታት ፖለቲካን ዋኒንን ከም ዝዋሳእ ዝነገረሉ ወዲ 58 ዓመት ላፖርታ ኣብ ታሪኽ ክለብ ባርሴሎና ንካልኣይ ግዜኡ ተመሪጹ መበል 42 ፕሬዝደንት ኮይኑ ተሰኒዱሎም እዚ ዕውት ፕሬዝደንት ናይዛ ክለብ ኣብ
ኣብ ምርጫ 2003 ተሳቲፉን ፈለማ ግዚኡ ሓድሽ ፕሬዝደንት ክለብ ባርሴሎና ኮይኑ ብምዕዋት ነታ ክለብ ክሳብ 2010 ክመርሓን ከሎ ኣብ ትሽዑ ግዜ ካብ ልዕሊ 27,000 ድምጾም ዝሃቡ ኣባላት እታ ክለብ 52.6 ሚእታዊ ድምጽ ከም ዝረኸበ እዩ ዝንገረሉ ድሕሪ 10 መዓልታት መንበሩ ዝርከብ ላፖርታ ነታ ናብ ጥፈሻ እትጓዓዝ ዘላ ዓርሞሽሽ ክለብ ኣብ ምብርባር ኣበርቲዑ ከም ዝሰርሕ ቃልኣት እዩ ዘሎ እንተኾነ ሊዮኔል ሜሲ ኣብታ ክለብ ክጸንሕ ይኽእል እዩ ዝብል ሓሳብ ንላፖርታ ዝገጥሞ ዝዓበየ ቡድሆ ክኸውን እዩ ጆን ላፖርታ ኣብቲ ምርጫ ምስተዓወተ ኣብ ዘስምዖ ቃል ሎሚ ሊዮኔል ሜሲ ዝበሃል ቆልዓ ኣብ ክለብና ካብ እንቅበል 20 ዓመት ኣቁጽርና ኣለና ንዓለምና ብሉጽ ተጻዋታይ ሜሲ ምስ ወዱ ናብ ዝመጽኡ ምምራጹ ከዓ ነቲ ዝበልናዮ ዘረጋግጽ ኣብነት ክብል ሜሲ ንባርሳ ከም ዝፈትዋ ተዛሪቡ ኣብ ዝቐረበ እዋን ብዝተኻየደ መጽናዕቲ ኣስታ 30 ሚእታዊት ካብ ኣባላት እታ ክለብ ምጽናሕ ሜሲ ኣብ ባርሳ ኣገዳሲ ከም ዘይኮነ ከም ዝኣምኑ ክግለጽ እንከሎ እቶም 65.7 ሚእታዊት ድማ ምሕዳስ ውዕል ሜሲ ነታ ክለብ ኣዝዩ ኣገዳሲ ምዃኑ ርእይቶኦም ከም ዝሃቡ ተሓቢሩ እዚ ነቲ ድሕሪ 11 ዓመታት ዳግማይና መሪሕነት እታ ክለብ ተመሊሱ ዘሎ ላፖርታ ተስፋ ዝህብ እኳ እንተኾነ ኣፋውፅኦም ክዛረቡ ጀሚሮም ዘሎ ውሽጣዊ ጸገማት እታ ክለብ ግን ብቐሊሉ ዝፍወሱ ከም ዘይኮኑ ዝግለጽ ካብታ ክለብ ናይ ምውጻእ ድሌት ሜሲን ኣስታት 1 ቢልዮን ፓውንድ ዕዳታ ክለብን ግና ንደገፍቲ ባርሳ ማዓንጣ ከብድኻ ዝበልዕ ሕማም ኮይኑዎም እዩ ዝቕጽል ዘሎ እዚ ከምዚ ኢሉ እንከሎ ብዘይካ ጉዳይ ሜሲን ዕዳታ ክለብን ቅርጻዊ ምስትኻል እታ ክለብ ዕዳጋ ምስጋር ተጻወቲ ኣብ ነባራት ተጻወቲ ለውጥ ምግባር ኣታዊታት ዘኻዕቢ ቱሪዝማውን ካልእ ፕሮጀክትታት ናይታ ክለብ ምሕያልን ዝብሉውን ተወሰኽቲ ቡድሆታት እዚ ፕሬዝደንት ምዃኖም ብኣግኡ ተገሊጹሎም ستيفن جيرارد زودي دف ليفربول تمعدوهم ንክለብ ሬንጀርስ ዘሰልጥን ዘሎ ናይ ቅድም ተጻዋታይ ሊቨርፑል እንግሊዛዊ ስቲቨን ጀራርድ ንጋንታ ሬንጀርስ ድሕሪ 10 ዓመታት ንፈለማ ግዜ ተዓዋቲ ጽዋዕ ፕሪሚየርሺፕ ስኮትላንድ ከም እትኸውን ብምግባሩ ኣቃልቦ ሓያለ ወገና ሰሒቡ እታ ክለብ ዝሓለፈ ቀዳም ኣብ ሜዳ አንስቴንት ሚረን 3 ባዶ ድሕሪ ምስ ዓረያ ሻምፒዮን ምዃና ኣረጋጊጻ ንጽዋዕ ፕሪሚየርሺፕ ስኮትላንድ 9 ግዜ ብምጭባጥ ጎብለል ኮይና ክትግዝግዝ ጸንሐት ክለብ ሰልቲክ ዋላ እኳ ኣብ ዝናይሎም ዓመት ስፖርት ን10 ግዜ ክትዕወት ትጽቢት እንተነበረ ከጋጥማ ብጸንሐ ተደጋጋሚ ስዕረት ግን እታ ዘውድን ሬንጀርስ ኣሕሊፋ ከተረክባ ተገዲዳ ሬንጀርስ ኣብ ዝናይሎም ዓመት ስፖርት ግጥማ 88 ነጥቢ ከተዋህለልን ከላ ሰልቲክ ድማ 68 ነጥቢ ብምውህላል ኣብ ተመሳለል ካልኣይ ደረጃ ሒዛ ትርከብ እዚ ከምዚሉን ኮሎ ናይ ቅድም ኣቦ ወንበርታ ክለብ ዝነበረ ዴቭ ኪንግ ጀራርድ ንየርገን ክሎብ ተኪኡ ኣሰልጣኒ ሊቨርፑል ክኸውን ብወነንቲ እንግሊዛዊት ክለብ ተሓጺሎ ንዝብል ወረ ኣሉታዊ ምላሽ ይብሉ ንሱ ኣብ ሓበሬቱ ጀራርድ ካብ ሬንጀርስ ክወጽ ዘለዎ ተኽእሎ ባዶ ምዃኑ ወሲኹ ገሊጹ ምስ ሊቨርፑል ንሓያለ ዓመታት ዝተጻወተ ስቲቨን ጀራርድ ኣብ 2018 ናብ ሬንጀርስ መጽኡ ክሳብ 2024 ከሰልጥና ድማ ውዕል ኣለዎ እዚ ይኹን እምበር ሊቨርፑል ብዘጋጥማ ዘሎ ተደጋጋሚ ስዕረት ዝመጽእ ክራማት ንየርገን ክለብ ኣባሪራ ንዑ ከተምጾ ከም እትኽእሉ ብሰፊሑ ዝግለጽ ዘሎ እቲ ዓሚት ዓዋቲት ፕሪሚየር ሊግ ዝነበረት ጋንታ ዝሓለፈ ሰንበት ንተኸታታሊ ቻርቻይ ግዜ ኣስዕረት ድሕሪ ምቕማሳ ኣብ ቻምፒየንስ ሊግ ኤውሮጳ ናይ ምስታፍ ተኽእሉ ኣክምህምን ክኢሉሎም በዚ ድማ ኣብ ልዕሊ ክለብ ዝነበረ ዓቕል ብምጽንቃቅ ናብቲ ናይ ቅድም ሓለቓ ጋንታ ዝነበረ እንግሊዛዊ ጀራርድ ከተማዕዱ ጀሚራ ከም ዘላ እዩ ዝሕበር እዚ ይኹን እምበር ናይ ቅድም ተኸላኻላይታ ጋንታ ዝነበረ ማርክ ላውረንሰን ጀራርድ ንሊቨርፑል أكل عباي غانتا كسلطن عقمن دلونتن كم زي بلو دحر مغلاص حلفتا كلب نزي اب غمت كيتو كقصرو انت وسينوم ግን كم صوتا طلع طراي كقصر كم زخل اطنقو ምምስሳል ምባፔን ሮናልዶን ይቀራረባሉ ተባሂሉ ኣብ ግጥም ቻምፒየንስ ሊግ ኤውሮጳ ኣብ ልዕሊ ባርሴሎና ሃትሪክ ብምስራሕ ስሙ ዘخلع ፈረንሳዊ ኪሊያን ምባፔ ካብ ሽዑ ንድሓር ልዑል ጠመተ ክረክብን ብፔለ ንዝናይ ዝትክ ተጻዋታዩ ተባሂሉ ክግለጽ እንክኢሉሎም እዚ እና ዛያደ ዝመጽእ ዘሎ ዝናን በቃዕትን ምባፔ ብመንገዲ ማሕበራዊ መራኸቢታት ምስ በቃዕት ክርስቲያኖ ሮናልዶ እና ተመሳሰለ ይመጽእ ከም ዘሎ ዝግለጽ ዘሎ ሪያል ማድሪድ ንምባፔ ናይ ምፍራም ሕልም ከም ዘሎ ብመንገዲ ኣሰልጣኒ زيدان
ገሊጻም እንተኾነ ንሱም ስፒኤጅ ዘሎ ውዕል ክሳዕ 2022 ስለ ዝጸንሕ ማድሪድ ምስኡ ናይ ነዊሕ ግዜ ውዕል ክትኣቱ ዝወሰነት እያ እትመስል ከም ዝዝከር ማድሪድ ኣብ ልዕሊ ሮናልዶ ናይ ነዊሕ ጠመተ ብምግባር ካብ ማንቸስተር ዩናይትድ ወሲዳ ን9 ዓመታት ዘጽንሖ ውዕል ያቀሪባትሉ እዚ ሜላ ማድሪድ ከኣ ኣብ ምባፔ እውን ክድገም ከም ዝኽእል ይግለጽ ብኻልእ ወገን ምባፔ ብዘርእዮ ዘሎ ብቕዓት ሽልማት ከም ዝግብኦ እዩ ዝንገር ዘሎ ፔለ ንባዕሉ ናይ ሎሚ ዓመት ሽልማት ባሎን ዲኦር ንምባፔ ትግባእ ክብል ተዛሪቡሎም ስለዚ ምባፔ ንኔይማር በሊጹ ዝፋን ሜሲ ሮናልዶን ዝትክእ ኮኸባት ቃይ ምዃኑ ብሰፊሑ ይውረየሉሎም ተጽግበን ንቕጫስ ኣብ መቕሎ አንከላ ይፈልጣ ከም ዝበሃል ወዲ 22 ዓመት ምባፔ ሒዝዎ ዘሎ ጎደና ዓወት ምስቶማናት ከዋኽብቲ ዓለምና ዘሎ ሜሲ ሮናልዶን ከይጸንበረቶ ተርፍ ኣይትመስልን ኣላ حصرت زيناتات أسلطان ويست هام ديفيد مويس واقع أكفافالتا غانتا ديكلان رايس لعلي 100 مليون باوند كم زبط حبيرهم نسون زبل زلو عبيت كلبات قبل على تودع 22 عام تقداسنه تحضيرنا بزلو والوانيو سوني مشت انصار لي دصوتا صبي زلو مويس ويست هام رايس نممان جدن اب شامبيونز ليج مستاف كم زيد لياون وسيخ حبيرهم رايس زحلف كرمتين اب تشيلسي كسغاغر اب تزبصيحو كم زنبرو يزنغرلو از كم زيلون كولو ويست هام ناكفافال امارك نوبلون ني حدا عمت وعل قريباتو كم زلا يحبرالهم اتود 33 عمت حلقه غانتا ابقعت بديكلان رايسن توماس سوسيتشن سلستبلص اب زحلف 11 ግጥማት ክስለፋ ይተራኤን بلوز شودناوي أتقعي اس ميلان زلاتان إبراموفيتش داغماي مس هاغراويت غانتو تتصنبيرو أبا هاغراوي وددرات كصاوت وسينو كم زلو يحبرالهم بمسرت مربب حبريتا فوتبول دايركت تود 39 عامتات قعينت هاغراويت غانتا تفليوا دحر مصناحي حج حساب بمقيار داغماي كصاوتلا وسينو زلوم إبراموفيتش ودن أبز ورحز أنصار جورجيان كوسوفون أب تكايدو غصم مصاري وانጭ ዓለም كوم دما أنصار إستونيا أب تغبرو ناي محزنت غصم نخسلف كاب أسلطان هاغراويت غانتا أوعد كقربلو تثبيت يجبر إذ قلبتات قعيم زهجراويت جانتو تسليفو أبزك كايدو 110 هجراوي قطمات سوسان كلتن شوتوتات كمزجب بمخالو أبتا جانتا ببزح شوتوتات كبر وسن حيزو يركبهم أسلطاني مانشستر سيتي بيب غوارديولا أمس أسلطاني مانشستر يونايتد سولشاير زخونة زي سما معصقم كم زي بولا حبيرهم أسلطاني دحرت غانتو بسنبت مش زوردا ناي كلت بادو سعرتا بزهاب حبريتا أميدا مسولشاير كصحاحبو جميرو زنبرو غداي بمرددا كم استفتح غليصوم أبتناي درب غطمان سيتي دحرنا 21 تخطاتال عوتات نفلما غزي سعرت كم زقمست يفلط تشيلسي نتخلخلايا أندرياس كريستنسن حدش وعل قريباتو كم زلا تحبيرهم بمسرت غازيتا تيليغراف اتاب تحت حدش جرمنا واسلطاني توماس شل بعوت تقسق زلا لندناويت كلب مس كريستنسن زكايدو تزخونه زربكات زيله بزرء زلو دنق بقعت كتكسرو كم زي تدلن نتوسخ عامتات مساك تصنح زخول حدش وعل دالاتو كم زلانه اتحبر زلام ازي كاب 10 تخلتنات حيزو تشيلسي صاوز زلو تخلخلاي وعلو امود اتاناي زعمت سبور زبقع بمخانو برك زبلا كلبات أوروبا نخونتاتو بقربا كتاتو الأو جميرنا اللوام كلب أربي لايبزيك ليفربول حادة 3 مليون باوند كحساك تكفلاك تقدر مخانا بيلد ريبورت حبيرام اتا جرمناويت كلب نزغن زبزك تكحس تقددلو زلا مخنيات اتزمت ربعنا بليفربول تقو عايزا كتكايدو حاسيبا زنبرت كالا اقرقط شامبيونز ليج اوروبا بسنكي منغست جرمن اب لعل بريطانيا اصنعو زلو تررتناي مغشا قيدتات اتصوتا اب سالسيت هاجر ككايد بموسانيوم بز مسرت اتناي كالا اقرقط اب بودابست رأس كتما هانغار ككايدوم اتقداماي تصوتا ون أبزا كتما زي تخايدو نيروم انت خونه اتبوتا بتقلب ليبزيك استمرص بمخانو ليفربول اتخحسونه قريب لام منغست جرمن كوفيد 19 مقوت صراو صيو بزلو ترير ممرح مسرت تصاوتي اربي لايبزيك كاب ليفربول مستمرسو 14 معلتات كوشو سلاز قدوديا حجون اتا غانتا ان ليفربول اب بودابست كتصاوتا تقلب زقربت نايك قدم كوخوبا كفافالي بارسلونا زنبره زافي هرنانديز نقطراويت كلب الساد كسلطنا كاب زجمر له معامت نفلما غزي تعواتي تصوا لي قطر كغبرا كيلوم اتودر 41 عام اسبانياوي نتا غانتا اب غنبت 2019 كسلطنا جميروم كاب شعن دحر دما بدمر 6 استفلاليا واناچو كعتراك يلولم ابز حلف عام طراي 4 واناچو مالت قطر كاب سوبر كاب امير كاب ستار كاب كچبطا كيلو نيروم
PSG ንገዲም ተኸላኸላይ ባየር ሙኒክ ዴቪድ አላባ ዓመታዊ 25 ሚልዮን ዩሮ እናኸፈለት ከተጻውቶ ድሌት ከም ዘለዋ ጋዜጣታት ፈረንሳይ ይሕብር ኣለዋ ዝመጽእ ክራማት ውዕሉ ዘብቅ አላባ ናብ ሪያል ማድሪድ ከምርሕ ዳርጋ ወዲእዎ እኳ እንተነበረ በዚ ካብ PSG ቀሪቡሉ ዘሎ ዘወናውን መጠነ ገንዘብ ግን ሓሳቡ ቀይሩ ናብ ፓሪስ ከምርሕ ከም ዝኽእል ይግለጽ ኣሎ አላባ ብቸልሲ ባርሴሎናን ማንቸስተር ሲቲን ውን ይድለ ከም ዘለው ይዝንገረሉ አሰልጣኒ ጁቬንቱስ አንድሪያ ፒርሎ ጋንቱ ዝሓለፈ ቀዳም ምሸት ንላዚዮ ካብ ድሕሪት ብምብጋስ 3-1 ኣብ ዝረታዓትሉ ግጥም ንኾኾባት ቃዕታ ጋንታ ክርስቲያኖ ሮናልዶ ኣብ መንበር ተቀይርቱ ኮፍ ከብሎ ምምራጹ ነቲ ተጻዋታይ ከም ዘይሐጎሶ ይግለጽ ኣሎ እቲ አሰልጣኒ ዋላ እኳ ሮናልዶ ኣብቲ ዝመጽእ ረቡዕ አንጻር ፖርቶ ዘካይድዎ ግጥም ካልኣይ እግሪ ሻምፒዮንስ ሊግ ጽቡቕ ንኽጻወት ኢሉ ኣብቲ ጸወታ ክዕርፎ ከም ዝወሰነ ይሕብር እንተሃለወ ሮናልዶ ግን ኣብ ሴሪኣ ኢጣልያ ንኹሎም ተጻወቲ ብብዝሒ ሸቶታት መሪሑ ወርቂ ጫማ ከዓትሪ መጣጠር ስለዘሎ ነቲ ውሳኔ በአሉታ ይሪእዎም ሮናልዶ ንኣጥቃዓይ ኢንተር ሚላን ሉካኩ ብሓንቲ ሸቶ ጥራይ በሊጽዩ ኣብ ሴሪኣ ኢጣልያ ብብዝሒ ሸቶታት ዝመርሕ ዘሎ ማሕበር ኩዕሶ እግሪ ዓዲ እንግሊዝ ሕጋጋት ኩዕሶ እግሪ ኣብ ተጻወቲ ኣሰልጠንትን ተዓዘብትን ዝፈጥሮ ዘሎ ምድንጋራት ንምንካይ ደያኑ ኣብ እዋን ጸወታ ብማይክሮፎን ዝለዋወጥዎ ናይ ድምጽ ሱቱር ሓበሬታ እንተላይ ህዝቢ ከም ሰምዖ ክግበር መደብ ከም ዘለዎ ኣፍሊጡ በዚ ሕጂ ዘሎ ሕጋጋት ኩዕሶ እግሪ ደያኑ ኣብ እዋን ጸወታ ውሳኔ ንምሃብ መንጎኦም ብሱቱር ዘካይድዎ ዝርርባት ደገፍቲ ይኹኑ ተዓዘብቲ ክሰምዕዎ ፍቑድ ኣይኮነን ብድሕሪ ሕጂ ግን ነፍሲ ወከፍ ጸወታ ምስተዛዝመ እቲ ዝተመልአ ዝርርብ ናይ ደያኑ ናብ እዝኒ ደገፍቲ ክበጽሕ ክጅምር ምዃኑ እቲ ማሕበር ወሲኹ ሓቢሩ ፍትዋት ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብ ዝተፈጺሙሎ ናይ ወትሩ ምክትታልኩም ምትብባዕኩም ነቐፌታኹምን ኣይፈለየና ብወገና ሰስተናይ ብምናይ ክንፋነወኩም ሲኒማ ሰመረ ካብ ጊዜ ናብ ጊዜ ሓይልና ደደበት ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብና ሃበ ሲኒማ ሰመረ ኣብ ሲኒማ ሰመረ እጥዑሙ ዝመቀ ንዑልዩ ዓማ ኮሜዲ ድራማ ዕላላት ዋዛታ ስፖርት ፊልምታ